السلام عليكم ورحمة الله وبركاته. وصلى الله على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ ከመይ ትኾኑ? ከመይ ኣለኹም? እንኳዕ ድማ ናብዚ መደብና፣ ናይ ኩሉ ግዜ መደብ፣ ሰሙናዊ መደብ ዝቐርበልኩም ማለት እዩ፣ ብዛዕባ ሩቅያ ሸርዕያ ብሓፈሽኡ። ንሎሚ እውን ከምኡ ተዳሊና መፂና ኣለና። ከምኡ እውን ምሳና ሎም መዓልቲ ሸኽ ኣቡ ሓኒፋ ምሳና ኣሎ ብቪድዮ ኮል። السلام عليكم يا شيخنا. وعليكم السلام ورحمة الله تعالى وبركاته. ኣደምሶን፣ ከምኡውን እቶም ክቡራት ተኸታተልትና ሰላም ክብሎም ፈቱ። السلام عليكم وبركاته. بارك الله فيك ኣቡ ሓኒፋ። ከመይ ትኸውን? መጀመርያ እንኳዕ ደሓን መጻእካ ናብዚ ፕሮግራምና እንዳበልኩ፣ ናይ ሎም መዓልቲ ብፍሉይ ብዛዕባ ቡዳ ዝብል ጉዳይ ክንዛረብ ኢና እንሻ ኣላህ። ዝሓለፈ ግዜ ብዛዕባ ዝተፈላለየ ኩነታት ኣቕሪብና ነርና። እዚ ዛር ዝበሃል ብፍላይ ኣስፋሕ ኣቢልካ ገሊጽካዮ ነርካ። ኣቡ ሓኒፋ፣ ናይ ሎሚ ቁሩብ ክንዛረበሉ ዝግባእ ነገር ኣሎ መስለኒ። መብዛሕትኡ ግዜ ኣብ በዓል ሃገርና ዝረኣይ ወይ ኣብዚ ሳልሳይ ዓለም ክንብሎ ንኽእል፣ ግን ኣብ ካልእ ዓለም ክህልው ይኽእል እዩ። እሱ ኸዓ እንታይ እዩ? ቡዳ ዝበሃል ነገር ኣሎ። መጀመርያ ቡዳ እንታይ እዩ? መብዛሕትኡ ግዜ ቡዳ ዝበሃል ኣሎ። ሃል ዓይኒ ዝበሃል ድዩ? ቡዳ ማለት ምናልባት ከም ስሙ ትፈልጦ እንድሕር ኮንካ፣ ብስም ትግርኛ ቡዳ ብልዎ። ካልኣይ ቀጺሉ ምስኡ ብዙሓት ሰባት ንርኢ ሓሚሞም ኣብዚ ግዜ እዚ፣ ከምዚ ዓይነት ሕማም ሓሚሙ ኣሎ ተባሂሉ ወይ መጥሓን ይስከም፣ ከቢድ ነገራት የሰክምዎ። ብሕልፊ ደቂ ኣንስትዮ ድኹማት ገለ ትሪአን፣ ነቲ መጥሓን ክንዲ ገለ ኸውን ሒዞንኦ። መጥሓን ክበሃል ከሎ እምኒ እዩ። ብእምኒ ተሰሪሐ እዚ ናይ ሃገርና መጥሓን ጠቢዒ ተኣሽሙ ዝገብሩ ዝጥሕናሉ ማለት እዩ። ንዕኡ ተሰኪሙንኡ ነዚ ዓብዪ እምኒ በቃ ተሰኪሙንኦ ክኸዳ ትርኢ ማለት እዩ። እዚ ዘይ ሓይሊ ናተን ማለት እዩ። ሓይለን ዘይኮነ ካልእ ሓይሊ ክንሪኦ ማለት እዩ። ሕጂ ብሓፈሽኡ ቡዳ እንታይ ማለት እዩ? ኣስፋሕ ኣቢልካ ክትገልጸልና እንሻ ኣላህ። ናይ መጀመርያ ብኡ መእተዊ ክኾነና። بسم الله والصلاة والسلام على رسول الله وعلى آله وصحبه ومن. ብዛዕባ ናይ ቡዳ ኣብ ከባቢና ዝርከብ ዓይነት ናይ ካብቲ ብሄር ናይቲ እንታይ ዝበሃል ንብሎ ማለት እዩ። ሓደ ሰብ ብዓይኒ ተለኺፉ፣ ገሊኦም ሓደ ጽቡቕ፣ እዚ ሰብ እዚ ብኡ ፍልይ ዝበለ ነገር ጥንሕ ኣሎ ጀሚሮም እዚ ሰብ እዚ የብልዎ ማለት ይጎድእዎ። ሕጂ ዓይኒ እዩ፣ ዓይኒ ሰብ እዩ፣ ግን ፍልይ ዝበለት ዓይነት ናይ ጠባይ ዘለዋ ስለ ዝኾነት ሰብ ዓይኒ ከም ምዃኑ ኣይፈልጥን እዩ። እዚ ቡዳ እዩ ሒዝዎ ገለ ይብል ማለት እዩ። የለፋልፍዎ፣ ዝተፈላለየ ነገራት ገይሮም ከምዚ ጓማ ድዮም ዘንድዱ፣ እቲ ጨና ጓማ ጠብዓን ወዲ ሰብ ክፃወር ኣይክእልን እዩ። ከምኡ ድማ እዚ ናይ ከምዚ ናይ ረጋቢት ዶ ናይ ደርሆ ሓርኢ ደርሆ፣ እዋ፣ ሓርኢ ደርሆ መብዛሕትኡ ንርኢ። እዋ። እዋን ሕጂ እዚ ጠብዓን ጎዳኢ ስለ ዝኾነ ነቲ ወዲ ሰብ ክፃወሮ ኣይክእልን እዩ። ኸላስ ካብኣ ጀሚራ ሽዑ ይላፋለፍ ማለት እዩ። ብዙሕ ነገራት ይብል። ግን ሓንቲ ነገር ኣላ ኣብዚኣ ኣደምሶን ክንፈልጣ ዝግብኣና። መብዛሕትኡ እቲ ሰብ ናቱ ዘሎ ውሽጣዊ ጽልእን ሓንሳብ ብዛዕባ ናይ ሓደ ሓደ ሰባት ምሽ ኣለካ ገለ ሕኒኡ ክፈዲ ደሊ፣ እዞም ሰባት እዚኣቶም ኣሳቕዮሞ ብዝሓለፈ ገለ ብውሽጡ ዓቂርዎ ዝነበረ፣ ብውሽጡ ዓቢጥዎ ዝነበረ ቅርሕንታን ገለን ኣብ ከምዚኢታት እውን ይወፅእ እዩ። እቲ ሰብ ካየስተባህለ ካየበለ፣ ጠይብ፣ ኣነ ክስቶ እየ ገለ ኢሉ ክዛረብ ብሽም ናይቶም ሕጂ ነዚ ሰብ ዝጎድእዎን ዝሃሰይዎን ገለ። ሕጂ እዛ ነገር ሓደ ሸነኽ ሓደ ሓዊ ዝኾነት ነገር እያ። በቲ ሓደ ሸነኽ ድማ ሓቂ ዘለዋ፣ ግን እቲ ዝለፋለፍ ዘሎ ሸይጣን እዩ። እቲ ሸይጣን እዚ ክለፋለፍ እንከሎ እውን ንሓንሳብ ሰባት ናፃ ዝኾኑ፣ ጉድኣት ዘይብሎም፣ ከምዚታት ዝኣመሰለ ገይሮም ዘይፈልጡ ገለ ምሻለካ ንዓኣቶም እውን ሽሞም ጠቒሱ ኣብቲ ሕብረተሰብ እቲ ከም ዝፅልኡን ሽሞም ከም ዝኸፍእ ወይ ድማ ከም ዝካፋእ ዝገብሩ እውን ኣለዉ ማለት እዮም። ለኣኑ እቲ ሸይጣን በዚ ኮይኑ በዚ ኮይኑ እታ ፋኢዳ ናቱ እንታይ እያ? ንዓኻ ድዩ ጎዲኡካ፣ ተሃሲኻ፣ ተሳቒኻ፣ ንእግሪ መገዱ ድማ እንዳወፀ እንከሎ ድማ ንገሊኦም ልክም ኣቢሎም፣ ገሊኦም ናፃ ዝኾኑ ሓንቲ ነገር ሕማቕ ዘይብሎም፣ እዞም ሰባት እዚኣቶም ብሰላም ተፈለጡ፣ ገለ ተፈለጡ፣ ንዓኣቶም ድማ ልክም ኣቢልዎም፣ ሽማቶም እውን ጥቕስ ኣቢሉ ወፂ። እቲ ተሳቒ ዝቐነየ ድዩ፣ እቶም ስድራ ቤቱ፣ እቶም ኣብቲ ከባቢ ዘለዉ፣ በቃ ኮስቶ ወይ ብሽም ሰበይቲ ድዩ ወይ ብሽም ሰብኣይ፣ መብዛሕትኡ ኣብ መንጎ ደቂ ኣንስትዮ እዩ። ኮስቶ ቡዳ እያ፣ እዚኣ ጠቢብ እያ፣ እዚኣ ገለ እያ፣ ኣይትቐርብዎ ትብልዋ፣ ገለ መታ ኢሎም፣ ኻላስ፣ ዳርጋ እታ ሰበይቲ እቲኣ ትጽላእ። እዚ ነገር እዚ ኣብ ኩሉ ከቢቡ ዳርጋ እውን እቶም ድሕሪኦም ዝመፁ ዘለዉ ቆልዑትን እቶም ድሕሪኦም ዝብሉ፣ ያላ እንዳቦይ ክስቶ ወይ ግደይ ክስቶ ዝበሃላ እኮ እዚአን ቡዳ እየን። ቅድሚ ሕጂ ንሓንቲ ሰበይቲ ከምዚ ገይረንኣ ነይረን ገለ። ሓንቲ ምስኪነይቲ ዝኾነት ሰበይቲ ሽማ ጸሊሙ ብሰንኪ ናይ ከምዚታት ዝኣመሰለ። እዚታት ዝርከብ ስለ ዝኾነ ኩሉ ይኮና ንሕና ከም ሓቂ ንወስዶ፣ ኩሉ ይኮነን ከምታ ተጠቒሳ ዘላን ተባሂላ ዘላን ክቅበላ ይግብኣና። ሓደ ሰብ ተሃሲዩ ኣሎ፣ ተሳቒዩ ኣሎ፣ እንታይ እዩ ጎዲእዎን እንታይ እዩ ሃሲዎ፣ እዚኣ ረብል ዓለሚን ስብሓነ ወተዓላ ፈልጣ። ግን ሽም ናይ ሰብ ገለ ክጥቀስ እንከሎ፣ እዚታት ኩሉ ግዜ እቶም ኣስላም ናይ ግድን ክጥንቀቑ ኣለዎም። ለኣኑ ረብል ዓለሚን ስብሓነ ወተዓላ ኢሉና፣ يا آمنوا إذا جاءكم فاسق بنبإ فتبينوا። ብካልእ ድማ ብካልእ ኣቀራርባ فتثبتوا። ንስኻትኩም ሲ ኣረጋግጹ። ሓደ ወረ እንድሕር መጺካ ካብ ክስቶ ወይ ክስቶ ተረጋግጽ ኣለካ። عسى أن تصيبوا قوما بجهالة فتصبحوا على ما فعلتم نادمين። ብጌጋ ንገሊኦም፣ ምሽ ኣለካ ሽሞም ተጸልምዎም፣ ብኽፉእ ትዝክርዎም፣ ዳሕራይ እዚ ነገር እዚ ምስ በረሃልኩም ጌጋኹም ምዃኑ ትጠዓሱ፣ ኣብ ዘይጠዓስኹም ትኣትዉ። እዚ ካብ ዝኾነ ዝጠዓስ ነገር ሓደ ሰብ ክርሕቕ ኣለዎ። እታ ሰይድና ሙሓመድ ሰለላሁ ዐለይሂ ወሰለም ዝምሃረና ማለት እዩ። إياك وما يعتذر منه። ኩሉ ግዜ ጽባሕ ንጎ እቕረ ትብሎ ኢልካ እቕረ ኢልካ ትሓትት ንኻልእ ሰባት ካብ ከምዚታት ዝደፋፍኣካ ነገር ሲ ኩሉ ግዜ ረሓቕ ኢኻ ብለና ማለት እዩ ሰይድና ሙሓመድ ሰለላሁ ዐለይሂ ወሰለም። ስለዚ እንታይ እዩ? ሰለላሁ ዐለይሂ ወሰለም። ዓይኒ ሰብ እዩ። ጠብዓን ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ ሸይጣን ንሓንሳብ እታ ጎዳኢት ዝኾነት፣ ሓሳድ ዝኾነት ኣጠማምታ ዶ ወይ ድማ ዘረባ ረሳሕ ዝኾነ ልቢ ንጉድኣት ደልያ ተላፈለፈት ነፍሲ ኣብዛ እዋን እዚኣ ነዛ ቃል እዚኣ ጎዳኢት ዝኾነት ክትወፅእ ከላ ካብቲ ወዲ ሰብ ሸይጣን እውን ንዓኣ ይስዕባ እዩ። እዚ ሸይጣን እዚ እውን ነቲ በዛ ዓይኒ ናይ ሰብ እዚ ተጎዲኡ ዘሎ እውን፣ ጠይብ፣ እቲ ሸይጣን ኣትዩ እውን ነዚ ሰብ እዚ ጎድኦ እዩ። ኣብ ኩሉ ወዲ ሰብ ኣብ ስውነት ናይ ወዲ ሰብ ክዛረብ ኣይክእልን እዩ። ሕጂ ኣነ ኣደምሶን እየ፣ ኣነ እኮ እየ ከምዚ ገይረ ክብል ኣይክእልን እዩ። ከም ወዲ ሰብ ከምኡ ክብል ኣይክእልን። ግን ሸይጣን ከምኡ ኢሉ ክላፋለፍ ይኽእል እዩ። ተዘየላ ሙምኪን ኣነ ሓደ ነገር ብዛዕባ ናይ ኣደምሶን ናይ ቅድሚ ሕጂ ዝሓዝክዎ ነገር ወይ ድማ ቅርሕንቲ ኣለኒ እንድሕር ኮይኑ ድማ ሙምኪን ኣነ እየ ምሕር ማ ድልየት ነይሩኒ ኣነ ንኣደምሶን ክጎድኦን ክሃስዮን ወይ ድማ ብዝወሓደቲ ሽሙ ከፅልም ኣብ ቅድሚ ካልኦት ሰባት ዕድል ረኺቡ ብሽሙ ከም እንታይ ዝበሃል ከምኡ ኮይነ ንስኻ ኣበይ ኣለኻ ኣደምሶን ኣበይ ኣለኹ ኣነ ኣብቲ ዘለኹ ኮይነ ሲ ኣደምሶን ኣነ እኮ ጎዲኦ ኣነ ሃስዮ ከምዚ ገይረዮ ገለመታት ክብል እንከሎ ሕጂ እቲ ሰብ ኣብ ከባቢየይ ዘሎ ኣሚኑ ነዚ ነገር እዚ ተቐቢልዋ ከም ሓቂ ገይሩ ኣፅዲቕዋ ይኸይድ። ንስኻ ኣበይ ኣለኻ ንዓይ ምክን ከበረ የወሰድካን ብዘየለኻዮ ነገር ጠይብ ኣብ ካልእ ቦታ እታ ሽምካ ተኻፊኣ ትርከብ። ሸይጣን እዩ። ካልእ ሓንጎል ዘለዎን ዝሓስብ ካልእ ፍጡር የለን ብጀካ እቶም ከምቲ ትፈልጦ እቶም መላኢካ እቶም ደቂ ሰብን እቶም ኣግናን እቶም መላኢካ ካብዚታት ናፃ ዝኾኑ እዩ። ካብዚታት ዘእትዎም ነገር የለን። ስለዚ ኣማ ወዲ ሰብ ኣብ ወዲ ሰብ ኣይኣትውን እዩ። እንታይ ደኣ ኣሎ እንድሕር ኢልና እዚኦም እቶም ሸይጣወንቲ እዮም። ባረከላሁ ፊክ ኣቡ ሓኒፋ። ምናልባት እቲ መጨረሻ ሰው ተጣሽሙ ነይሩ ቁሩብ ፀገም ኣለዎ ምስለኒ። ግን ኣብቲ ሕጂ ገሊፅካልና ዘለኻ ቡዳ ማለት ዓይኒ ማለት እዩ፣ ብዓይኒ ዝኣትዉ። ተቕሪበን ኣብዚ ኩሉ ሰብ ገልፂ ይኹን። ግን ኣብዚ ሕጂ እንታይ ኣሎ ንሪኦ መስለካ? ሃል ሓደ ሰብ ክዛረብ እንከሎ ክላፋልፍ እንከሎ እቲ ንዕኡ ዝገበረሉ ሕማቕ ነገር ወይ ስሕር ድዩ ወይ ገለ ድዩ እቲ ወይ ሰሓር ንበሎ ወይ ከዓኒ ነቲ ስሕር ዝገበረ ብሽሙ ገይሩ ዝገበረ ሰብ ሃል እዚ ኸኒ ኣብቲ ቦትኡ ዘለዎ ኮይኑ ይሳቀይ ዶ? ንኣብነት ሕጂ ኣብ ሩቅያ ሸርዕያ ክግበር እንከሎ እዚ ሰብ ክቕረኣሉ እንከሎ እቶም ኣብኡ ዘለዉ ኣትዮሞ ዘለዉ ጋንንቲ ክሳቀዩ እንከለዉ ሃል at the same time ማለት እዩ ብነፍሰ ልወቅት እቶም ካልኦት ከ እቲ ስሕር ዝገበረ ሰብ ወይ ከዓ ሳሕር ንብሎ ኣብዚ ዓንኬል እዚ ዝኣተወ ድዩ ኣብ ስቃይ ድዩ ዘሎ? ንዑ እንታይ ወርዶ? እቲ ኔትወርክ ናቶም ከመይ እዩ ኣብቲ ዓዛብ ማለት እየ? ከመይ መስለካ ድሕር ሓር ኣሎ ኮይኑ ሳሕር እዚ ስሕሪ ገይሩ ሓደ ረቢ ወፊቕዎ ነቲ ተጎዲኡ ናብ ነታ ነፍሱ ድዩ ብዓዱ ክገብረላ ወይ ዝገብረሉ ምስ ረኸበ ብር እንከሎ ዘሎ ሳቐይ ሃል እቲ ሳሕር ከ እዛ ስቃይ እዚኣ ሲ ንዕኡ ተርክቦ ድያ? እቲ ሳሕር ጠብዓን ካብዚ ስሕር ወይ ድማ ካብዚ ስቃይ ኣብ ግዜ ሩቅያ ክግበር እንከሎ ዝወርድ ዘሎ ነቲ ሳሕር እዋናት ኣይኮነን ንዕኡ ዘብሎ ዘርክቦ። ኣደምሶን ስማዕ ኣለኹ ኮይነ እስኪ ምልክት እወ፣ ሃበኒ። ይስማዕ ኣሎ፣ ነገር ግን ቁሩብ ናይ ምቁርራፅ ተኣሽሙ ኣለዎ። ከምዚ ቁርፅርፅ ይብል ኣሎ። ሓራይ። እንሻላ። ፈእቲ ኣብ ኩሉ ኮነን ለኣኑ እንድሕኒቶም ስሕሪ ዝገብሩ ኣብ ኩሉ እዋን ሳሕር ክንብል ከለና ንኽኒ ኣማኢት ሰባት ኣብ ሓደ እዋን ነሽሓት ዝኾኑ ሰባት ኣብ ሓደ እዋን ዝጎድኦም ኣለዉ እዮም። እዚ መፅኦ ዘረለይ እዚኣ ገብረሉ ነዚ ነዚኣ መፈላለዮም ነዚ ኣብሎም ነዚ ሕምሞ ነዚ ፅልሎ ነዚ ሃተፍተፍ ዝገብሮ ገለ ሕጂ ናይ እሱ ኣብኡ ዘሎ ኬስ ማለት እዩ። ኣብ ቅድሚኡ ዘሎ ሓላት ጠይብ ሙምኪን ኣሽሓት ንበሎ ሕጂ ካብዞም እዚኣቶም ሰባት እዚኣቶም ድሕር ኣብ ዓዲ እስላም ኣለዉ እንድሕር ኮይኖም እዚኣቶም ናይ ግድን ልክሲ ስብሓንላህ ሓደ ካብ ድኦ ንሳቶም ዝርእዎ ካብቲ ዲኖም ጠይብ ከምዚኣተን ዝኣመሰለ ምልክታትን ዓላማትን እንድሕር ተራእዩ ናይ ግድን ክትከይድ ኣለካ ንበሎ ሕጂ ብዓዲ እስላም እንድሕር ኮይኑ ሙምኪን ዝኾኑ ካብቶም እሳቶም ጎዲኦም ዘሎም ካብቶም ሽሓት ማለት እዮም ሩቅያ ክገብሩ ጀሚሮም ወይ ድማ ሩቅያ ክግበረሎም ጀሚሩ ማለት እዩ። ሕጂ ሃል እዚ ሰብኣይ እዚ ተመሊሱ ካብቲ ጉድኣት ካብቲ ስቃይ እቶም ኣጋንንቲ ዝስምዖም ዘሎ ሩቅያ ክግበር ከሎስ ንሱ ናቱ ክፍሊ ይወስድ እዩ? ላ ኣየብልን እዩ። ንምንታይ? ለኣኑ ዓለሚን ስብሓን ወተዓላ ነዚኣቶም ዝኣመሰሉ እቲ ዝኸፍአን እቲ ዝገደደን ዓዛብ ወይ ስቃይ ምእንታ እዩ። ረብል ዓለሚን ስብሓን ወተዓላ ነዚኣቶም ሰባት ኣቢሉ ኣደንጊሉ ማለት እዩ። ረብል ዓለሚን ስብሓን ወተዓላ ዮም ቅያማ። ጠይብ፣ ኣብ ጀሃነም ምስ ኣተዉ እውን እዞም ሰባት እዚኣቶም ምእንታን ክሳቀዩ በቲ ስቃይ ነዞም ሰባት እዚኣቶም ዝገበርዎ፣ ጠይብ፣ ረብል ዓለሚን ስብሓን ወተዓላ ናብ የደንግዮ ማለት እዩ። ሕጂ እቲ ሳሕር ኣብ ኩሉ እዋናት ይኮነን። ማዕሎም እቶም ስሕሪ ዝሳቐዩ እንድሕር ደኣ ተባሂልና እቲ ጅኒ ግና ናብቶም ሰባት እቲኣቶም ዝነበሩ ምስ ስቓይ ክፃወሮ ይከኣሉ። ሕጂ ከምዚ ብሰንኪ ዝሳሕር እዚ ተጓኒፎም ዘሎ ስቓይታን ሕኒኦም ክፈድዩ እንታይ እዮም ዝገብሩ ማለት እዮም? ናብቲ ሳሕር ተመሊሶም ሕጂ እቲ ባእሲ ኣብ መንጎ እቶም ኣግናን ንስኻ ስኸና እንከላ ተቐዳመይቲ ተኻና ሓንቲ ነገር ኣይክጓነፈኩም። ድምፂ ሕማቕ ኣሎ። ድምፅኻ ብጣዕሚ ይቆራረፅ ኣሎ። ሰውት ይቆራረፅ ኣሎ። ምናልባት ኣይትንቀሳቐስ ብዙሕ ምናልባት ወይ ብማይክ ክትገብር ትኽእል ወይ ከመይ ይስማዕ ኣሎ እንሻላ ሕጂ? እስኪ ሕጂ ተዛረብ እንሻላ። ቀፅል ሕጂ ኣብሽር። እንሻላ። ኦኬ፣ ፅቡቅ ስማዕ ህሉ ክኸውን እንሻላ ብኢዝኒላህ። ሙምኪን እቲ ምንቅስቃስ ቁሩብ ነት የብሎ ነይሩ። ፍል ኣደምሶን እቶም ኣጅናን እቶም ኣጋንንቲ ንሱ ዋዕላ ኣትዩ ሓንቲ ክፈኩም እዩ። ኣይክትፍለጡን እዮም ኣብዚ ከም ዘለኹም እውን እዚ ኩሉ ትገብርዎ ዘለኹም ሰብ ኣይክፈልጦን እዩ። ብኡ ዝኣክል ጠይብ ተመሊሶም ሰባት ሲ ንዓኻትኩም ትኸውን እዮም ኢሉ ንሱ ቃል ኣትይዎም ኣሎ። ሕጂ እቶም ኣጋንንቲ ንምንታይ ደኣ ጠሊብካና? እንታይ ደኣ ኣብ ከምዚታት ስቓይ ካብ ኮይኑ ከምኡ ድማ እንተ ደኣ ወፂና ንሕና ካብቲ ቦታ ናብዞም ሰባት እዚኣ ክትስደድ እንከለና ጠይብ ቃል ካባና ንሕና በቲ ሓደ ሸነኽ ድማ እቲ ሰላመት ናትና ድማ ብሰላም ብራብኡ ድማ ንስኻ ቃል ኣቲኻና። ስለዚ ንሕና ከይንወፅእ ኣብ ፍርሓት ነርና። ምስኡ ድማ ንስኻ ክትኣልየና ኣይከኣልካን ድማ ክተድሕነና ኣይከኣልካን ካብቲ ስቓይ። ሪኣላ ሕጂ በዚ ኣክል ኣብ መንጎኦም ባእሲ ይፍጠር ማለት እዩ። መንጎ ሳሕርን ኣብ መንጎ እቶም ኣጋንንቲ ኣብዚ ንሳቶም ከምቲ ክሳቀይዎ እቶም ንዑ እንድሕር ደኣ ክተንክፎ ዘይከኣሉ ኣብ ስድራ ቤቱ ኣብ ደቁ ሰበይቱ ለካስ እቶም ቀረባ ቀረባ ዘለዉ ካብቶም ስድራ ቤቱ ንዓኣቶም የብልዎም ማለት እዩ፣ ይሳቅይዎም። ላኖ ሳሕር እንድሕር ክትንክፎ እንድሕር ደኣ ዘይከኣሉ ማለት እዩ። በዚ ዝኣክል እቶም ኣብ ስሕሪ ዝኣተዉ ሰባት ኩሉ ግዜ ኣብ ስቓይ እዮም ዝነብሩ ክንብል ከለና ናይ ግድን ኣይኮነን ንሳቶም ስሕሪ ዝገበሩሎምን እቶም ዝጎድእዎም ሲ ሩቅያ ክገብሩ ምስ ጀመሩ ወይ ድማ ናብ ሩቅያ ምስ ከዱ ሲ እኳ እዩ እቲ ስቓይ ጀሚሩ ክንብል ላ ረቢ ልዓለሚን ስብሓን ወተዓላ ነዞም ሰባት እዚኣቶም ደንዚዞም ክነብሩ ከይተሰምዖምን ዝኩሉ ዝገብርዎ ዘለዉ ድማ ከመይ እዩ እቲ ክፍኣት ለጡ ዝናብራ እዚ ድማ ጠይብ ዳሕራይ መሰል ናይዞም ተጎዲኦም ዘለዉ ተሃስዮም ዓለም ስብሓን ወተዓላ ዮም ቅያማ ክወስዱ እቲ ስቓይ ናይዚ ዓለም ወላ ሓንቲ ወላ ክንዲ ንጣብ ምስቲ ባሕሪ ንስኻ ክትረኣዮም ከላ ሓንቲ ንጣብ ሲ ምስቲ ባሕርስ ክንዲ ምንታይ እያ? ወላ ሓንቲ። እቲ ስቓይ ኣብዚ ዝሕልፍ ወዲ ሰብ ምስቲ ስቓይ ናይ ኣኼራ ዘሎ ከተወዳድሮ ዘይትኽእል ስለ ዝኾነ ሲ ረቢ ልዓለሚን ስብሓን ወተዓላ እቲ ዝበለፀ እንታይ ኢና ንብሎ ዕፅቦ ረቢ ልዓለሚን ስብሓን ዝህቦም ነቶም ዝቃለሱ ዘሎ ኣብዚ ዓለም ዮም ቅያማ ረቢ ልዓለሚን ኣኪብሎም ፀኒሑ ጀና ምስ ኣተዉ ዝረኽብዎ እቲ ንዒም። በቲ ሓደ ሸነኽ ድማ ነቲ ሕጊ ናይ ረቢ ልዓለሚን ስብሓን ወተዓላ ዝጥሕሱ ዝነበሩ ድማ ረቢ ስብሓን ወተዓላ እቲ ዝኸፍአ ሙሉእ ዝኾነ ጉድለት ዘይብሉ ስቓይ ብሰንኪ እቲ ዝገብርዎ ዝነበሩ ምእንታን ድማ ረቢ ልዓለሚን ስብሓን ወተዓላ እንታይ ይገብሩ ማለት እዩ? እቲ ዝኸፍአ ስቓይ ክሳቐዩ እዚኣቶም የድሕሮ ማለት እዩ። ወይ ድማ እንተ ደኣ ኣብዚ ዓለም ብሰንኪ እቲ ዝገብርዎ ዝነበሩ እንድሕር ደኣ እዞም ሰባት እዚኣቶም ተመሊሱ ኣሎ እንድሕር ኮይኑ ክጎድለሉ ግድን ረብና ዓድል እዩ። ናይ ግድን ክጎድል እዩ ካብቲ ስቓይ ናይ ኣኺራ ክጎድል እዩ። ግን ንኻይጎድል ምእንታን እቲ ስቓዮ ስብሓን ወተዓላ ነዞም ጌጋ ዝገብሩ ዘለዉ ሰባት እዚኣቶም ብዝያዳ ድማ ኣብ ኩፍር ዝኣተው ከም ዝስሕር እንድሕር ኮይኑ፣ ጠይብ፣ እንታይ ደኣ ሃቦም ረቢ ልዓለሚን ስብሓን ወተዓላ? ከምዚ ኣማን ዘሎ ኮይኑ ዝስምዖም፣ እቲ ስቓይ ኣይለግቦምን እዩ። ጠይብ፣ ጽቡቕ እንታይ ዝበሃል እዩ? ኣብዚ ብዛዕባ ናይ ካይተመለሰት ግን ኣብ ምንታይ ደኣ ኣሎ እቲ ስቓይ ንሳቶም ዘሕልፎ ንብል ዘለና ንሕና? ሓደ ካብ ረብል ዓለሚን ስብሓነ ወተዓላ ክርሕቆ ክነብር እንከሎ ብዛ ዓለም፣ ጠይብ፣ ዝስምዖ ጽምዋ ረብል ዓለሚን ተዓላ ነዚ ሰብ እዚ ካብኡ ብምርሓቑ ወይ ድማ ስለ ዘርሓቆ ረብል ዓለሚን ስብሓነ ወተዓላ ዝስምዖ ስቓይ፣ ናይ መንፈሳዊ ስቓይ፣ ኣብ ልዕሊ ድማ እቲ ጸልማት ናይ ማዕስያ ነቲ ኩሉ ህይወቱ ዘካብቦ፣ እዚ ኩሉ ተኣኻኺቡ ስቓይ እዩ ዘብሎ ማለት እዩ ነቲ ወዲ ሰብ። ግን ስቓይ ናይቲ ንሱ ዘሎ ኣይኮነን። ግን ደኣ ኸኒ ስቓይ ካብ ረብል ዓለሚን ስብሓነ ወተዓላ ብምርሓቑ፣ ስቓይ ኣብቲ ጌጋ ዝኾነ ረብል ዓለሚን ስብሓነ ወተዓላ ዝኸልከሎ እዚ ሰብ እዚ ብምእታዉ፣ እዚታት ብምሉኡ ስቓይ እዩ ነቲ ወዲ ሰብ። ስቓይ ነቲ ወዲ ሰብ። ግን ደኣ ኸኒ ዮም ቅያማ ምስ ኮነ እዞም ኩላቶም እዚ ሰብ እዚ ዝጎድኦም ተኣኻኺቡ፣ ሕሳብ ረብል ዓለሚን ስብሓነ ወተዓላ ክህቦ እንከሎ ነዚ ሰብ እዚ ዝኸፍአን ዝሓሰመን ይኸውን ማለት እዩ። እወ፣ ያኒ መሰለን ሕጂ ሸኽ ኣቡ ሓኒፋ ኣብ ሱረት ኣልጂን ክንርኢ ከለና ፈዛድሁም ረሃቃ ዝብል ንርኢ። እሽ ማዕና ፈዛድሁም ረሃቃ ክብል ከሎ እንታይ እዮም ንዕኡ ዝገብርዎ ወይ እንታይ እዮም ዝውስኽሉ ንዕኡ፣ ከመይ እዮም ዝገብርዎ ማለት እዩ። ኣብዚ ጉዳይ እዚ ብምእታው ንሱ ምስኣቶም ርክቡ ኣደልዲሉ ኣሎ ማለት እዩ። ሕጂ ንሳቶም ፈዛድሁም ረሃቃ ክብል ከሎ እንታይ እዮም ዝውስኽሉ ዘለዉ ንዕኡ ኣብቲ ጥቕምታት ዝረኽቦ ኣብ ርእሲኡ ማለት እዩ። እንታይ ዓይነት ጉድኣታት እዩ ይወርዶ ብኣቶም? ሕጂ ያኒ፣ ወካነ ሪጃሉ ሚነል ኢንሲ የዑዙነ ብሪጃል ሚነል ጅኒ ፈዛዱሁም ረሃቃ። እዛ ዛዱሁም ረሃቃ። ጠብዓን እቶም ኣብቲ ፈለማ እንታይ እዮም ዝሓቱኻ ማለት እዩ? ከምዚ ናይ፣ ኦኬ፣ ዋላ ብሳንቲም። ጠይብ፣ ብሳንቲም ትቐርብ። ሕጂ ኻላስ ንስኻ ኣብታ ሳንቲም ምስ ኣተኻ፣ ወይ ሳንቲም ደኣ ወላ ሓንቲ እንታይ ኣላታ ድያ ገለ ኢልካ ንስኻ ናይ ሳንቲም ምስ ኣተኻ እንታይ ይገብሩኻ? ሓቀይ ናይ ሕርካም ኣለካ ማለት እዩ፣ ናይ ቅርሺ። ዳሕራይ ኻላስ ኣብዚ ጠሊቕካ ኢኻ ማለት እዩ። ሕጂ ንዓኣቶም ክተሕጉስ ኢልካ ንስኻ ዋላ ሽሓት፣ ዋላ ኣማኢት ኣሽሓት እንድሕር ደኣ ኣፍሲስካ፣ እሳቶም ዋእ ይኣኽለና ሕጅስ እምበኣርከስ ኣረጋጊጽካ ንስኻስ ብኣና ትኣምን ከም ምዃንካን ንዓና ክተሕጉስ ትጽዕር ምዃንካሲ በቃ ተኣማሚንካልና ኣይብልዎን እዩ ብፍጹም። ካብዚ ዝኸፍአ ነገር ኣሎ? ወላ ሓንቲ። ወላ ኣሽሪኩ እውን፣ ጠይብ፣ ኣብ ሽርክ ወዲቑ ሰብ ብምዃኑ ማለት ሲ ሓደ ካብቶም ደቂ ኣዳም መጨረስቱ ያኒ። እሳቶም ኣብ ኩፍር ናይ ዝወደቐ ካላስ ይኣኽለካ ኣይብልዎን እዩ። እቲ ናይ ቅደም ዘሎ ቄርታኖ፣ ያኒ ኣቦኦም ዶ ኣቦሓጎኦም ወላ እንታይ ዝበሃል እቲ እብሊስ ንኣደም ጸሊእዎ ብሰንኪኡ ካብ ጀና ተሰጒጉ፣ እዚ ኣላቶም ጽልኢ ናይ ወዲ ሰብ ማለት እዩ። ኣብ ልዕሊኡ ሓደ ሰብ እንድሕር ክኣምን ደልዩ፣ ክትነጂ ደሊኻ፣ እስኻ ክትድሕን ደሊኻ፣ ላ፣ ምድሓን ዝበሃል የለን። ብኹሉ ሸነኻት ነዚ ሰብ እዚ ኣብ ስቓይ ከንብርዎ ደልዩ፣ እታ ኣብ ስቓይ ክርእይዎ ንወዲ ሰብ እዚኣ ንባዕላ ዓባይ ዓላማ እያ ንዓኣቶም። እዚ ድማ ናተይ ኢሉ ናብኣቶም ካብ ቀረበ፣ እስኻሲ ማንም ትረብሖ ካብ የለን። ካብ እግርኻ ካብ መጻእካ ንዘለኣለም እውን፣ ጠይብ፣ ኣብ ስቓይ ክነንብረካ ኢና ዝብል፣ ያኒ፣ እንታይ ውሳነ ዝበሃል ህብዎ ማለት ንሳቶም እዩ። ይውስኑሉ ውሳነ ማለት እዩ። ህብዎ፣ ኻላስ። ሕጂ ሰብ እዚ በቃ ኣብ ሓንቲ ደረጃ በጺሑ፣ ጠይብ፣ ምምላስ፣ ንድሕሪት ዝምለስ ያኒ የለን ማለት ኣይክምለስን እዩ ንድሕሪት። ኩሉማ ንሱ ያኒ ናብኣቶም ይቐርብ፣ ኩሉማ ንሳቶም ነዚ ሰብኣይ እዚ ኣብ ስቓይ ናብ ስቓይ እዮም ዘብልዎ ማለት እዮም፣ ዘመሓላልፍዎ። ማንም እንታይ ዝበሃል፣ ያኒ፣ ጽቡቕ ዘሕልፍ የለን ምስቶም ኣጋንንቲ ቀሪቡ። ኣብ ቅድሚ ሰብ ሙምኪን ሰብ ክሪእዎ እንከሎ ሓያል እዩ፣ እዚ ብርቱዕ እዩ፣ የፈራርሕ፣ እዚ ኢዱ ዘሎ ሱልጣን ገለመታት ክብሉኻ ክእሉ እዮም። ንሳቶም ከምኡ ክብሉ ክእሉ እዮም። እቲ ሰብ ብደገ ኮይኑ ዝመዝኖ ዘሎ ግን እቲ ናቱ ናብራ ምስኣቶም ቀሪቡ፣ ንሳቶም ደልይዎ ዘሎ ካብኡ ቅድሚ ሕጂ ዛሪብና ነርና፣ ዝክረካ እንድዩ ኣደምሶን፣ ስጋ ናይ ሰብ ክበልዕ ኣለዎ። እዚኣቶም ብለይቲ ናብ መቓብር ከይዶም ሓዳስ ጀናዛ ትማሊ ዶ ላዓንቲ ሎማዓንቲ ተቐበረት ከይዶም ብለይቲ፣ ጠይብ፣ ኩዒቶም፣ እንታይ ዝበሃል ካብቲ ያኒ ወዲ ሰብ እቲ ቀሊጦም ቀላሊጦም ወይ ድማ ጭንዲሖም ስጋ ወሲዶም ክበልዕዎ ይእዝዝዎም እንተዘየሎ ንሱ ሕማቕ እዩ ማለት እዩ። ኣብዚ ካብ በፃሕካ እቲ ቀዳመይቲ ነገር ዝፈረምካያ ኣብ መንጎናን ኣብ መንጎኻ ጠይብ እምበይ እምባል የብላን። ዝኣዘዝናካ እንተዘየሎ ትፈልጣ ኢኻ ንስኻ እንታይ ክትከውን ኢኻ። ያ ትፅለል፣ ያእማ ቀትልዎ፣ ያእማ ጠይብ ደቁ ቀትሉ፣ ያእማ ሪኣላ ኣብ ሕማቕ ነገር የእትዎ። ፈኸላስ እሱ ኣትዩ ካብ ኣተወ ምውፃእ ዝበሃል ዘይብላ ነገር ኮይና ናይ ግድን እቲ ናይ ግድን ክፍፅም ኣሎ ማለት እዩ። ጠይብ ኣቡ ሓኒፋ፣ ኣብዚ ድማ ገለ ሕቶታት ክመፅእ ይኽእል እዩ። ገሊኦም ሰባት እንታይ ይብሉ፣ ወላ ሰባት ኮ ደይኮነ ከም ሕቶ እውን ድሕር ኣልዒልናዮ፣ ኣብ ሓደ ሰብሲ ክንደይ ኣጋንንቲ እዮም ክኣትዉ ዝኽእል? ሃለ ሊሚት ዝኾነ ነገር ኣለዎም ድዩ ወይሲ ሓደ ሓደ ግዜ እውን ብሚልዮናት ይፀንሑ እዮም ገለ ክዛረቡ ከለዉ፣ ክንድዚ ሚልዮን ኣሎ ክብሉ፣ 20,000 ኣሎ፣ ከምዚታት እውን ዝበሃል ኣሎ። ስለዚ ስኒ እንታይ እዩ እቲ ናቶም መጠን ወይ ከመይ እዩ? ኣብ ሓደ ሰብ ክንደይ ክኣትዎ ወይ ብዝሖም ከመይ እዩ እቲ ናይ ብዝሖም ጉዳይ ኣብ ሓደ ሰብ ክመፅዎ ዝኽእሉ፣ ኣብ ሓደ ገዛ ክኣትዎ ዝኽእሉ እንታይ ከመይ እዩ እቲ ጉዳዮም ሓፈሽኡ? ሓደ እኹል እዩ ንሓደ ወዲ ሰብ ከሳቕዮ። ሓደ ጠይብ ካልኣይ ኣትዩ ሳልሳይ ኣትዩ ማንም ተወሳኺ ነገር፣ ያኒ እቲ ካልኣይ ነገርሲ ካልኣይን ሳልሳይን ከድልዮ ዝበሃለሉ ነገር ኣይኮነን። እዚ ነገር እዚ ንሕና ክንዛረብ ኣነ ኣብዚ ኩሉ ዓመታት፣ ያኒ ተመክሮ ናተይ ናይ ትምህርቲ ናይ እንታይ ዝበሃል ውፅኢታት ኣደምሶን ጠብዓን እቶም ኣጃነንቲ ሓሰውቲ እዮም። ከምቲ ዝበሎ ሰይድና ሙሓመድ ሰለላሁ ዐለይሂ ወሰለም ንሰይድና ኣቡ ሁረይራ ረዲየላሁ ተዓላ ዐንሁ፣ ጠይብ፣ ሰደቀከ ወሁወ ልከዙብ፣ ያኒ ሎማዓንቲ ጥራይ ሓቂ ሓሳዊ እኮ እዩ። ሓሳዊ ምስ በሎ ሰይድና ሙሓመድ ሰለላሁ ዐለይሂ ወሰለም ኣልከዙብ፣ እቲ ሓሳዊ ብሓሶት ተፈለጠ ስለ ዝኾነ እዚኣ ናብኣቶም ዘለገበት እያ። ኩላቶም ሓሰውቲ እዮም። ያኒ ማንም ሓቂ ካብቶም ትረክብ እየ። ወክእለት ኣለዎም ንሳቶም ንዓና ከታልሉና። ሕጂ ሓደ ጥራይ ናይ 10 ናይ 20 ተፈላለዩ ድምፅታት ከብለልካ ክእል እዩ፣ ክቀያይረልካ ክእል እዩ። ሕጂ እንድሕር ደኣ ንስኻ ምሻለካ ከምዚ ቅልጢፍካ ትኣምኖም ገለመታት እንድሕር ኮይንካ ምምክን ትብል ንስኻ ኣማኢት እኮ እዮም። መን ኢለካ? ንሳቶም እንዲዮም ዝብሉ ዘለዉ። ንሓሳብ ትቦ ዛረብ፣ ንሓሳብ ትምደቆ ዛረብ፣ ንሓሳብ ገለ ዛረብ፣ ተቐያየር ድምፂ፣ ላ ሓደ እዩ፣ ሓደ ኮይኑ፣ ጠይብ፣ ተፈላለዩ ድምፅታት ገይሩ ክዛረብ እዩ። በዚ ዝኣክል ንሕና ዝኾነት፣ እንታይ እዩ ዝበሃል፣ ያኒ ዝኾነ ከምዚ ዝኣመሰለ ነገር ክኸውን እንከሎ፣ ጠይብ፣ ተቐዳዲምና ኣብ ምእማን እንድሕር ኢና፣ እዎ፣ ከይዱ ንኽእል እዩ ማለት እዩ ኣደምሶን። ሕጂ ኸላስ ወፅእ ኣለኹ፣ ወፅእ ኣለኹ ገለ መፅእ ኸይድ ማለት እዩ። እቲ ሓደ መፅእ ብካልእ ድምፂ ገይሩ ኢሉ፣ እወ፣ እቲ ናይ ዓንተ ወይ ኮ ወፂኡ እዩ። ሕጂ ኣነ ኮስተ እየ። ኣነ ካልእ ሽሙ ሉሉ ቦሞ ዝኾነ ሽም ሂቡ። ጠይብ፣ ኣነ እቲ ሕጂ እንታይ ትኾን ኣለኻ ማለት እዩ? እቲ ሞራል ናትካ ጥዋዕ ይብል። ለኣኑ ክንደይ ደኣ ኣለዎም እዚኣቶም? 150፣ 200 ተይልካ ኸላስ ክንደይ መዓልቲ ክወፅኦም? ሰዓት እንታይ ዝበሃል? ሕጂ ከምኡ እንዳበሉ ነቲ ሰብ ክፃወተሉ ይኽእሉ እዮም። ኣነ እታ ናተይ ዘላ ነሲሓ ኩሉ ግዜ ወይ ድማ እታ ናተይ ዘላ ማዕዳ ዝብሎም ነቶም ነቲ ሩቅያ ዝገልፅ ኣይትዛረብ ምሳቶም። ጠይብ፣ ምዝራብ እውን ኣይድልን እዩ። እዚ ሓደ ክሊ ናይ እንታይ ዝበሃል ኣይኮነን፣ ናይ ዒላጅ ኣይኮነን ወይ ድማ ናይ ምፍዋስ ኣይኮነን። ኣድላዩ ኣይኮነን ንሕና ክንዛረቦም፣ ኣድላዩ ኣይኮነን ንሳቶም ክዛረቡ። ንምንታይ እንድሕር ደኣ ተባሂሉ፣ ቅድም ቀዳድም ንሕና ነድፎ ይደፍር፣ ወላ ካብ ቅድሚ ሰብ ክዛረብ ይጅምር ማለት እዩ። ማዕረ ንሓሳብ እንተ ደኣ ንሕና ቀሪእና ገዲፍናዮ ነዚ ሰብ እዚ ማለት እዩ። ድሕሪ ክንደይ ሰዓታት ገለ ረብሪብና፣ ንሱ ረቢቡ ገለታት ገዲፍናዮ። ኣብ ዝመጽእ ዘሎ እዋን ኣብ ቅድሚ ሰብ እንከሎ እዚ ሰብ እዚ ከሕፍሮ ምእንታን፣ ጠይብ፣ ክዛረብ ይጅምር። እዛ ሰበይቲ ወይ እንታይ እዩ ዝበሃል? ሕጂ እንታይ ክኸውን ማለት እዩ? ንሕና ኣይነድፊርናዮም። ተዛረብ፣ ተዛረብ፣ መን ኢኻ? እንታይ ትበሃል፣ ንምንታይ ኢኻ መፂእካ ዘላ፣ እዚ ኩሉ ሕጂ ዝብለካ ንሱ 90ን ገለን ካብ ሚእቲ ኩሉ ሓሶት እዩ። ካብ ሽሙ ጀሚርካ። ጠይብ፣ ካብ ሽሙ ጀሚርካ። ሕጂ ሽም ክበካ እንከሎ እቲ ልሙድ ዘሎ ሽም ኣብ ከባቢና መን ኢኻ ሽምካ? ኣነ ዓብዱ እየ ሽመ ገለ። ሸይጣን ዓብዱ ሽምካ? እንታይ ይብልኩም እንዲ ናትኩም እንታይ ይበሃል ዓለም ካልእ ሽማት፣ ሽማት ናይ ደቂ ሰብ። ሕጂ ዓብዱ እንድሕር ኣው ካይር ዓብዱ፣ መን ኢኻ ሽምካ? ዓብዱ። ዓብዱ እንታይ? ላ ዓብዱራሕማን እየ ሽመ ገለ። ዓብዱራሕማን መን ኣሎ ምሳኻ? ወላሂ ሕሴን ኣሎ ምሳይ። መን ኣሎ ተወሳኺ? ጠይብ ዓሊ ኣሎ። እዚኣቶም እንታይ ጌርና ማለት ዕድል ሂብናዮ ንሱ ክዛረብ ከማና ኮይኑ ኣዕሪፉ ኣሎ ማለት እዩ። ካብቲ ቁርኣን ሳቕዮን ዝጎድኦን ንስኻ ትቀርኣሉ ከለኻ፣ ጠይብ፣ ኣዕሪፉ ከላ በቃ ከማና ኮይኑ ማለት እዩ። ሕጂ ክዕልል ጅምር ማለት እዩ። ከመይ ጌርካ ኣቲኻ? ንምንታይ ኢኻ ኣቲኻ? መን ሰዲድካ? እዚታት 95፣ 99 ካብ ሚእቲ ሓሶት እዩ። እቶም ኣዝማድና ፈልጦም እዩ። ነዊሕ ገይሩ እንድሕር ኮይኑ መን እዮም ኣዝማድና? ቅድሚ ሕጂ ብዛዕባ ናይ ገሊኦም ክንዛረብ ስሎ ኣነ ንመን እየ ዝጸልእ፣ ንመን እየ ዝፈቱ፣ ካብ መን እየ ያዕኒ ኩሉ ግዜ ዝጥንቀቕ፣ መን እየ፣ እዚኣት ኩሉ ጸኒዕዎ ስለ ዘሎ ተዘይሎ ዋላ ንሱ እንድሕር ደኣ ሎም መዓልቲ ኣትዩ ኣለዎ። እቶም ቀሪን ምሳና ዘለዉ እቶም እዚኣቶም እውን ተቐቢሎም ክህብዎ ክኽእሉ እዮም እቲ ማዕሉማትን እቲ እንታይ ዝበሃል። ስለዚ ሲ ኣትዩ ሓደ ጅኒ ክወፅእ ኣለዎ ክንብል ላ ምዝራብ ኣይድልዮ፣ ወላ እንድሕር ክዛረብ ደልዩ ንሱ ንሕና ክንላፋለፍሎ የብልናን ወላ ክንዛረብ የብልናን። ለኣኑ ኣብ ፊትና ከየእትወና ንበሎ። ሕጂ ኣደምሶ ገይሩ እንድሕር ደኣ ኢሉ ጀሚሩ፣ ያኒ ሽም ጠቒሱ፣ ኣነ ንክስቶ እዚ ክፀልኦ እየ፣ ክፀልኦ እየ። ንዓይ ድዩ ጎዲኡኒ፣ ንሰበይተይ ድያ፣ ደቀይ ድዮም፣ እዞም ደቀይ ኣብ ቅድመይ ክሳቐዩ እንዳረኣኹዎም ከለኹ ኣነ ክስቶስ ከምዚ ገይሩ ወላ ድሕሪ ወርሒ ይኹን፣ ጠይብ፣ ከምኡ ከዚኣ ተረዲኣትኒ። እሱ ከምዚ ምዃኑ ዋላ እንድሕር ደኣ ኣነ ፈሊጠ፣ እታ ቀዳመይቲ ኣብ ያዕኒ ሓሳባት ኣብ ምረት ባዲ ኣነ ካብ ልበይ ክወፅኣ። ወዲ ሰብ መጨረስትኡ ከምዚታት ዝኣመሰለ ሲ ኢሎምኒ ንክስቶ ፀሊኡ ንወርሒ ዝኸውን ዳሕራይ ላላ እሱ ኮይኮነን ገለመታት እሞ ካላስ ክርስቶስ ፅልኢ ኣብ ልበይ ዝነበረ ከቢድ ስለ ዝኾነ ኣብ ከምዚታት ንኸይንወድቕ ምዝራቡ እዚ ይፋለፉ ኣለና። ማዕረ ክንዲ ምንታይ ምዃኑ ንሳቶም ክንፈልጥን ክነብልን እዚታት መብዛሕትኡ ካብ ሓሶት ዘይተርፍ ነገር ስለ ዝኾነ ሲ ሓደ ጥራይ ሲ እኹል እዩ ንሓደ ወዲ ሰብ እዚ ዘይበሃል ስቓይ ከሳቕዮ። ፈንምንታይ ኢና ንሕና ሙምኪን ንብል ወላሂ ሚልዮን ኣለዎ ገለ ይኸውን ድዩ? ዝያዳ ካብ ሓደ ንሓደ ወዲ ሰብ ክኣትዎ እሞ ይርከብ እዩ ንሓንሳብ ክልተ ሰለስተ ኣርባዕተ፣ ግን እዚ ብ150ን 200 ሽሕ ዝኸውን ኣለና ገለመታት ክበሃል እንከሎ እዚ ንዓና መፈራርሕን እንታይ ኢና ንብሎ ከምዚ ያ መፈራርሒ ወይ ድማ ንዓና ቁርብትለይ መድሃሊ ዝገብሮ ነገር እዩ። እዋ፣ ስለዚ ካብቲ ንሳቶም ዝገብርዎ መብዛሕትኡ 70 ወይ 95 ዝኸውን ሲ ዳርጋ ሓሶት እዩ ክንብሎ ንኽእል ማለት እዩ። ሓሶት እዩ። እዋ። ጠይብ፣ እሳቶም ማለት ኣብ ሰብ ዝገብርዎ ጽልዋታት፣ ኣብ ሰብ ዝገብርዎ ተጽዕኖ፣ ብፍላይ ኣብዚ ናይ ዓይኒ ገለ ንብሎ ዘለና፣ ሃል እዚ ሰብ እዚ ወይ ከምቲ ዓንተወይ ዝበልናዮ መጥሓን ተሰኪማ ክትከይድ ከላ፣ ንሳ ተቐይራ ድያ ዘላ ኣብዚ ግዜ እዚ? ወይ ሓንቲ ሰበይቲ መጥሓን ዓብያ ኣይትስከሙን እያ ብጠቢዓት ልሓል። ኣብቲ ኖርማል ግዜ ኣይትስከሙን እያ። ወላ ንጽባሒቱ ተሰከምዮ ተልካ ኣይትስከሙን እያ። ነገር ግን ነዚ ዓብዪ ነገር ተሰኪማ ምኻዳ፣ ንሳ ድያ ሕጂ እዚኣስ ወይሲ እቲ ኣብኣ ዘሎ ካልእ ሓይሊ ወይ ናይ ጅኒ እዩ ማለት እዩ? ስለዚ ሃል ከምዚታት ዓይነት ክርከብ ይኽእል ዶኒ? ሎሚ ሰባት ማለት እዩ፣ ተለብሲን ኮይኖም ዘይናቶም ሓይሊ ሒዞም ሲ ንኻልኦት ሰባት ኣብ ምዕማፅ እውን ክርከቡ ይኽእሉ እዮም ማለት እዩ። ወይ ከዓ ኣብ ካልእ ነገራት እውን ክሳተፉ ይኽእሉ እዮም ማለት እዩ። ኣብ ምቕታል ሰብን ገለን ሃል ከምዚታት ክኸውን ይኽእል ዶ? ይኽእል እዩ። ኣብዚ ንሕና ዘለና እዋን እኮ ብጣዕሚ ውሑድ እዩ። ለኣኑ ንምንታይ እቲ ናይ ቅድሚ ሕጂ ዝነበረ ነገራት ዘይረኣይ ዘሎ? ሕጂ ንሕና መፅሓፍቲ ናይ ቅድሚ 1000 ዓመት ገለመታት ተሓተመ ገለ ኩነታት ክነንብብ እንከለና ኣደምሶን ይብሉኻ እዮም። ሰባት ይነፍሩ፣ ጅኒ ኣትይዎ ኢልዎ እንታይ ዝባል ሒዝዎ ንሰብ ዝነፍር። ሕጂ ሰብ ክነፍር ንሪኦ፣ ሓደ ሰብ ከምዚ ክገብር ንሪኦ። እዚ ኩሉ ንብሎ ዘሎ ዳርጋ ክንደይ እንታይ ዝበሃል ከልዕልን ገለመታት ንሪኦም ነርና። እዚ ክንድቲ ኣይረኣይን ኣለዎ ኣብዚ ንሕና ዘለናዮ እዋን። ሃል እቲ መፅሓፍቲ እዚ ከምዚ ምግናን ነይርዎ ድዩስ ወይ ድማ ሙባለጋ ነይርዎ ድዩስ ወይ ድማ ንምንታይ ኢና ገለ ክበሃል እንከሎ እቲ ናብራ ናይ ወዲ ሰብ ዳርጋ ኮምፕሊኬትድ ኮይኑ ንሕና ሕጂ ንሕና ዘለና እዚ ናይ ቴክኖሎጂ ይኹን እዚ ናይ ምዕባለ ንሕና በፂሕናዮ ዘለና ንዓቶም ኣባሪርዎም ካብቲ ከተማታት እዞም ሱልጣናት ዝኾና ወይ ምዕቡላት ዝኾና ከተማታት ንዓ ዘባርሮም እሳቶም ኣብ ምንታይ እዮም ዝነብሩ? ኣብ ጫካ፣ ኣብ ንኣሽቱ ቆፎታት፣ ኣብ ንኣሽቱ እንታይ ዝበሃል ምሻለካ ኣብ ግራት ወዲ ግራት ገለመታት ዘለዎ ኣታኽልቲ ዘለዎ ኣእዋም ዘለዎ ቦታታት ይነብሩ። ኣብ ሃገረ ሰባት ያላ ሕጂ ከምኡ ካብ ኮነ ንሕና ከምቲ ናይ ቅድሚ ሕጂ ሰባት ከምዚታት ዝኣመሰለ ናብራ ክነብሩ ከለዉ ዝረኣይ ዝነበረን ጠይብ ተመክሮኦም ዘሕለፍዎ ከምኡ ይኮን ኣብዚ ንሕና ዘለናዮ እዋን። ሕጂ እታ ናብታ ሕቶ ተመሊስና ሃል ሓደ ሰብሲ 10፣ 20፣ 30፣ 40 ሰብ ከልዕልዎ ዘይክእሉ ነገር ከልዕል እንድሕር ርኢናዮስ ብዝያዳ ድማ እንድሕር ደኣ ተረጋጊና ንሕና ቡዳ ጠቢብ ዝበሃል ወይ ድማ ሰብ እዚ ተለኺፉ ከም ዘሎ ጅኒ ከም ዘሎ እንድሕር ደኣ ፈሊጥና ሲ ከመይ እዩ እዚ ነገር እዚ? እወ ኣብ ውሽጡ ዘለዉ ከምቶም ትፈልጥዎ እቶም ኣግናን ተፈላለዩ ሩትባ ኣለዎም ወይ ተፈላለዩ ደረጃታት ኣለዎም። ጠይብ ከምቲ ኣብታ ዛንታ ናይ ሲድና ሱለይማን ዓለይሂ ሰላም ጠይብ ወቃለ ዕፍሪቱ ምን ልጅን ኣነ ኣቲከ ብሂ ቀብለ ኣን የርትደ ኢለይከ ጠርፉክ ጠይብ ኣው ቀብለ ኣን ተቁመ ሚን መቃሚክ ኢሎ ዕፍሪት ሓደ ካብቶም ዓበይቲ ኣጋንንቲ ዘለዉ ማለት እዮም። እቶም ዝለዓሉ ደረጃ ብዛዕባ ናይ ሓይሊ ዘለዎም ኣጋንንቲ ሓደ ካብኣቶም ንሰይድና ሱለይማን ዓለይሂ ሰላም እቲ ናይ ብልቀይስ ዘሎ ኩሉ እቲ ትሮን እቲ ዝፋን ናታ ብምሉኡ ሲ ካብዛ ቦታኻ ካይተሳእካ እንከለኻ ኣነ ከምፅኣልካ እየ ክብሎ እንከሎ ካብ ካልእ ዓዲ እሱ ፈለስጢን ኣሎ ካብ የመን እዩ ከምፅኦ እቲ ነገር እቲ ማለት እዩ። እሱ ገይሹ ሲ ክመፅእ ኣብ ዳርጋ ፍርቂ መዓልቲ ማለት እዩ። قبل أن يرتد يعني قبل أن تقوم من مقامك يعني እታ እንታይ ዝበሃል ማለት እዩ እቲ ሽፍት ናቱ ክንደይ ሰዓት እዩ ዝሰርሕ? 5 ሰዓት፣ 7 ሰዓት። ጠይብ ስራሕ ክትጅምር ክትጅምር እንከለኻ ስራሕ ከይወዳእካ እንከለኻ ኣነ ከምፅኦ እየ እቲ እንታይ ዝበሃል ክብሎ እንከሎ እዚ ማዕረ ክንምንታይ ሓሎ የርእየና ማለት እዩ ረብል ዓለሚን ስብሓን ወተዓላ። ሕጂ ሲ እዞም ኣጋንንቲ ዝኣትውዎ ነዚ ሰብ እዚ ከመይ ዓይነት እዮም? ካብቶም ዝሓየሉ ድዮም? ካብቶም ዝበርትዑ ድዮም? እሱ ሓደ ካብቲ ነገራት እቲ ዝውስኖ ማለት እዩ። ነቲ ትርኢት ንሕና ንሪኦ ማለት እዩ። እቲ ወዲ ሰብ ኣይኮነን ሓይሊ ብሉን እቲ ወዲ ሰብሲ ከምዚ ከልዕል ናይ መጥሓኒ ዘሎ እቲ ዓብዪ እምኒ ንምንታይ እዮም ከምቶም እቶም ሰባት ከምኡ ዝገብርዎ ነዚ ጅኒ እዚ ኸ? ጠብዓን እቲ ሰብ ይመሲልዎም ንሱ መን ኢኻ? ኮስቶ እየ። ኣብ ደቂ ኣንስትዮ እንድሕር ኮይነ ፋጥማ እየ፣ ሌላ እየ፣ ገለ እየ፣ ዋ እንተ ክብቲ ገለ ንዕበሊ ገለ ሕጂ ከሳቕይዎ ነቲ እንታይ ዝበሃል እሱ ድማ ብታርኡ ድማ ክርእዮም ምእንታ እንተ ሓይሊ ናቱ ንሕናስ ማዕረ ንምንታይ እንታይ ዝበሃል ሓያላት ከም ምዃንና። ጠይብ ይበኪ ኣሎ ሽዑ ውይ እምቢ ገለመታት ንዓ ይዕጥንዎ ካብቲ እቲ ጎማ ገለመታት እሱ ንዑ ዓጂብዎ። ግን ደኣ ኸኒ እዚ ሰብ እዚ ኣብዛ እዋን እዚ ተዓጂቡ ሪሙ ምሽ ኣለካ ገለ ክርኢ እንከሎ እሱ ከምኡ ኢሎም እንከለዉ ስንድዎ ዘሎ ንሱ ዘረባታት ንሱ እውን ስንድዎ ዘሎ ሓደ ካብቲ ስሚ ጠይብ ጎዳኢ ዝኾነ ነቶም ሰባትን ከምኡ ድማ ነቲ ሽሙ ጥቀስ ዘሎ ሙምኪን ሰብ እዚ ነፃ ኸውን እዚ ነገር እዚ ይገበረን ሪኣላ መብዛሕትኡ ከምኡ እዩ። ኣደምሶን ጠይብ ንሕና ደኣልና ንፈርዶ እዚኣ ክእቲያ እዚኣ ጠቢብ እያ እዚኣ እንታይ ዝበሃል እየ ቡዳ ኣለዉ ድማ ካልኦት ከምኡ እዮም ኣለዉ ሕማም ዘሎ ዝኣመሰለ ሕማም ኣለዉ። ሕጂ ብለካ መፅያትኒ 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 ኣሚሊኻ ኸላስ ኣነሲ እቲ ብውሽጢ ዘሎ ሕጂ ምሻለካ እቲ ናይ ዓይኒ ምርኣይ ገለመታት ምጥማት ገለመታት ሲ መፂኒ ኣሎ ኸላስ መፅያትኒ ሕጂ እንታይ ኢኻ ደሊኻ ያ ኣኺ ኣብ እዛ ቴሌቪዝዮን ኸላስ ነታ ወይ ክንደይ ደኣ ትፅበያ እታ ቴሌቪዝዮን ገለመታት ተሰይራ ኣብ ቅድሜኻ። ጠይብ፣ ኻላስ እዚኣቶም ካብኣቶም ትርሓቕ። ነዚ ኸኒ እንታይ እዩ ከምኡ ዘብሎ ዘሎ? ሃል ረብል ዓለሚን ስብሓን ወተዓላ ነቲ ወዲ ሰብሲ ከምዚ ዝኣመሰለ ክፍኣት ኣብኡ ፈጢርሉ ድዩ? ኣይፈጠረሉን ረብል ዓለሚን ስብሓን። ግን ደኣ ከመን ደኣ ኣሎም ከምኡ ዘብልዎ ዘሎ? ነዚ ድማ ተመሊስና ድማ ኣጋንንቲ ነዚ ሰብ እዚ ዝሰርርዎ ኣለዉ። ሕጂ እሳቶም ነዚ ሰብ እዚ ከካፍኡ ወይ ድማ ንካልኦት ክጎድኡ ምእንታን ነዚ ሰብ ይጥቀሙሉ ኣለዉ። ጠይብ፣ ኣለዉ ሰባት፣ እዋ፣ እዚ ቡዳ እዩ፣ እዚ ጠቢብ እዩ፣ ገለ ብሎኻ ማለት እዩ። ሕጂ ንሱ ኻላስ ኣብቲ ሕብረተሰብ እዩ ዝፍለጥ። ወንሱ እንዳ ሰብ ክኣቱ እንከሎ ድማ ከምኡ ጠባያት ይርኢ ማለት እዩ። ገለመታት ምሻለካ ከምዚ ይቕየር፣ ከምዚ ፍዕለን ጠባዩ። ፍዕለን እቲ ፊቸር ናቱ ይቕየር። እዋ። ስለዚ ስብሓንላህ፣ እዚ ኩሉ ረቢ ንኩሉ ህዝቢ ክሕልዎ፣ ካብቲ ንሕና እውን ክሕልወና ዝኽእል ኣላህ ስብሓን ወተዓላ ዝገበረልና ነገራት እውን ኣጥቢቕና ክንሕዞ ይግብኣና ማለት እዩ። ስለዚ እቲ ሰዓት ዳርጋ ተወዲኣ ኣላ ኣብዚኣ። ምናልባት ሎም መዓልቲ ንኩሎም ሰማዕትና ማለት እዩ መቕሬታ ንብሎም፣ እዚ ድምፂ ፅቡቕ ብዘይ ንፁር ብዘይ ምዃኑ ማለት እዩ። እንሻኣላህ ንዝመፅእ ዘሎ ግዜ ብፅቡቕ ኣቡ ሓኒፋ ክመፃና፣ ኣብቲ ብገፁ ተመሊሱ ክመፃና እንሻኣላህ። በዚ እንዳበልኩ ማለት እዩ። ንኩላትኩም ክትሰምዑ ዘለኹም ዝኾነ ሕቶ ዘለኩም ናይ ሕቶ መዓልቲ ምናልባት ካብዛ ትመፅእ ዘላ ሰሙን ሕቶታት ንምልሰሉ ግዜ ስለ ዝኾነ ሕቶታትኩም ብዋትስኣፕ ክትገልፁልና ይነግረኩም ማለት እዩ። እንሻኣላህ ይሕብረኩም። ሽኩረን፣ ባረከላሁ ፊክ፣ ጀዛከላሁ ኸይረን ኣቡ ሓኒፋ፣ ግዜኻ ኣጥፊእካ ነዚ ኣስተምህሮ ዝሃብካና ማለት እዩ። ዝመፅእ ዘሎ ሰሉስ ክሳብ ንራኸብ ኩላትኩም ኣሕዋት ሰላም፣ ምስ ቤተሰብኩምን ምስ ነብስኹምን ብሰላም ብጥዕናን ክንራኸብ ንትምነይ። ኣሰላሙ ዓለይኩም ወረሕመቱላሂ ወበረካቱ። دمع وأصبح.